لما عند علت عسراء سلستي قنبت 2018 عام تمرت ያው لقفا تقايم كابلو نروي الهايلاي تقلي دوي الهايلاي بوليسن صطان علاقه حمص بمخان اسيرهم ولو بزغاطام زي كنገልጽ እንደል ነገር ታዩ ግፋ ማለት ወንጀል እዩ ግፋ ማለት ሃንግ እዩ ግፋ ማለት ጽረ ሰብአውነት እዩ ግፋ ማለት ጽረ ህዝብ ተግባር እዩ ስለዚህ بسبب اسبابو ንግፋ ልቃወም መንእሰይ ልግፋ ልቃወም ህዝቢ አብይድ ቁጥር ተውዕል ለኹም ፖሊስን ምምሕዳርን ከተማ ዕዳጋ ሐሙስ ካብ ተግባርኩም ተዘይተቆጢኩም መንእሰይ ልሞስ ለስጉም ተኸምልወስድ ክነፍልጠኩም እንደሊ ምክንያቱ ጽረ ህዝብ ተግባር ወንጀል ምሽምቃቅ ጽረ ሰብአውነት ለኾነ ተግባራት ግፋ ክትገብሩ ጠጠውልና ከመይ ይርያኩም ክትፈልጡ ይግባእ በተደጋጋሚ ኣብ ማሕበራዊ ሚድያ ጽሒፍካ ኢልካ ና መጽሐፍ ና ምዝራብ መሰል ዲሞክራሲያዊ መሰል ናይ ዜጋታት ምግሃስ ማለት ወንጀል እዩ ስለዚ ገፈፍት ዳእዮም ወንጀለኛታት እምበር ንግፋ ዝቃወም ሰብ ወንጀለኛ ከም ዘይኾነ ፈሊጥኩም ካብ ተግባርኩም ዘይተቆጢኩም መንእሰይ ዕዳጋ ሐሙስ ልመስሎ ስጉም ተኸምልወስድ ብዘጋጣም ዚ ክትፈልጡ እንደሊ ቀኒየለይ ድምጽኩም